ሰላም፣ ኣብ ናይ ሎሚ መደብና ከም ንሪኦ ነብሰ ጾር ኮንኪ ቆልዓ ክትወልዲ፣ ኣእዳውኪ ከዓ ሽጉርቲ ክመትር እሱ እዩ። ጠንቆል ትገብረኒ፣ ንኹለን ዳኻ ትገብረኒ፣ እንታይ ንኹለን ዳኹ ማሲ። ኣታ ንዓበጃኻ በስመ ኣብ በል። ብሓቂ ንውፃእ። ኩላትኩም ግብረ ሰዶም። ረሳሕ በኻይት፣ ሰካራም ሓሸሻ። ዋ። እዛ ዓለም ቦሽ ዓዝልዋ ረሳሕ። ከምኡ እውን እዚ ብቻ ኣይኮነን። ጓለይ እንድያ ዓርኪ ሒዛሲ ሎሚ ሳልሳይ ግዜ ፍየል ሰደላ ኣሎ ሕስብ ትርኢት። ኣብ ገዛ ሊበር እየ ንገብረላ። 6 ዓመት ገለ ይኸውን። 6 ዓመት ሙሉእ ጌርኪ ሲንግል ወላ ሓደ ነገር? ወላ ሓደ ተወሊዱስ ወዲ 6 ዓመት ኮይኑ ብእግሩ ከይዱ ኣስቤዛ ደምፅእ እኳ ነገር እንደላ ክርዳእኩ ኣለኒ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ዘምሒሩ ሰምዕ ሰምዕ ብኣጋ ዘይወረደ እንዳኣሉ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾንኩም ዩቲዩብ ቻናል ተኸታተልቲ፣ ሎማዓንቲ ድማ ብጣዕሚ ፍልይ ፍልይ ዝበሉ፣ ብጣዕሚ ዘስሕቑን ዘምህሩን ብጣዕሚ ዘገርሙን ቪድዮታት ሒዘልኩም ተመሊሰ መፂአ እኒአኹ። ቅድሚ ናብ ቪድዮና ምኻድና፣ ሰብስክራይብ ዝገበርኩም ሰባት፣ ኩሉ ሻዕ ቪድዮ ፖስት ዝገብር ዘለኹ ላይክ ትገብሩ ሰባት ብጣዕሚ የኽብረኩም፣ የመስግነኩም፣ ዝፈትወኩም ኣሕዋተይ። ሎማዓንቲ ብጣዕሚ ደስ ደስ ዝብላ ቪድዮታት ኣኻኺበ ኣምፂአልኩም እኒአኹ። እስካዕ መጨረሻ ምርኣይ ትረስዑ። ንኸታተል። ሚድያ ንዓኻ ኮንትሮል ዝገብረካ እንድሕር ሃልዩ ወዲእኻ ኣለኻ። ኣብዚ እንዳተጋገኻ ሕማቕ እንዳገበርካ እንዳፀደፍካ ኣጆኻ ዝብለካ ንዓኻ ፈታዊኻ ደይኮነ ፀላኢኻ ጥራይ። ተረዲኻኒ? ሎሚ ሚድያ ተበላሽት። ሚድያ ምስ ተበላሸዋ ንስኻ ናብዚ መፂኻ። ተረዲኻኒ? ስለ ዝተበላሸዋ ንኸይትበላሸ ንዓኻ ከም ሓውኻ ብውሽጢ ሓጊዘካ ብውሽጥኻ ብዙሕ እቲ ክትገብሮ ዘለካን ክትገብሮ ዘይብልካን ከም ሓውኻ ልዕለኻ ተመክሮ ስለ ዘለና ናይዚ ሚድያ ኣቕሪበ ተዛሪበካ። ምኽንያቱ ሓዊ ስለ ዝኾንካ እንዳረኣኹኻ ክትፀድፍ ስለ ዘይደለካ ሕማቕ እንዳገበርካ ኣጆኻ ፅቡቕ ኣለኻ ክብለካ ስለ ዘይደሊ ማለት እዩ። ተረዲኻኒ? ኩሉ ግዜ ገደል እናፀደፍካ ትጋገላ ንዓ ካብቲ ትፀርፎ ዘለኻ ገደል ንዓ ኢሉ ስሒቡ ዝመልሰካ እንድሕር ኮይኑ ፈታዊኻ ጥራይ። እንዳፀደፍካ ሕማቕ እንዳተጋደልካ ንሂርካ ከምዚ ኢልካ ጨሪምካ ሰቲኻ ኣብዚ ትፃረፍ ተብል ገለመለ ኣጆኻ ዝብለካ ፀላኢኻ ጥራይ። ብእውነት ዝብለካ ዘለኹ ተረዲኻኒ? ስለዚ ጉዳይ ቢሰን እዚ ክብለካ ኣይክእልን እየ እንዶ ዓርከይ። ኣነ ኸኣ ዝሓገዝኩኻ ንስኻ ሓወይ ኢኻ፣ ደመይ ኢኻ። ሎሚ ሕግዘካ ጽባሕ ንግሆ ኸኣ ንዓይ ትሕግዘኒ ማለት እዩ። ተረዲኻኒ? ኣነ እንታይ ንዓኻ ክዕጽወካ ገለ ንዓኻ ኣይኮነን እቶም ካልእ ጸሎተይ ከማን ኣየዕጸውኩምን። ክዕጾ ዓቕሚ ኣለኒ፣ of course። ግን I never ከምኡ ሓሲበ ኣይፈልጥን። ነገር ኮይኑ ግን ሚድያ ሎሚ ተበላሽዩ ከም ቀደም ኣይኮነን ዘሎ። ንስኻ ጽባሕ ንግሆ ተጸሊልካ ሓሚምካ ወይ ዝኾነ ነገር ኮይንካ ንዓኻ ድሓመልካ መን እንድሕር ኢልካን as you said ኣደኻ ጥራይ እያ። ኣደኻ፣ ስድራኻ፣ ሓውኻ፣ ቤተሰብካ ጥራይ እዮም። ካብኡ ወጻኢ ግን ካልእ ፌክ እዩ፣ ሓሶት እዩ። You gotta be careful። ሚድያ ቀደም እምበር ሎሚ ኣይኮነን ዘሎ። That's why በዓል ንሕና ቀደም ሰሪሕናሉ፣ ቀደም ተዘናጊዕናሉ፣ ቀደም ተሳሒቕናሉ፣ ቀደም ገንዘብ ሰሪሕናሉ፣ ሎሚ ግን ገዲፍናዮ። ንምንታይ እንድሕር ኢልካ ሚድያ ሎሚ ተበላሽዩ። እሶም ዝተበላሹ ክንበላሹ ስለ ዘይንደሊ ኢና ኣብዚ ሚድያ ትርእየኒ ዘየለኻ፣ ተረዲኻኒ? ኣነ እዚ ካብ ኤርትራ ዝሓለፈ ዓመት 2 ዓመት ሚድያ ሰሪሐ ኣይፈልጥን እየ። እዛ ኤርትራ ምስ ወርቂ ኣውርድ ሰሪሐ ደኣ እምበር ንስኹም፣ ሃቢ። ስለዚ፣ እንዳ ዓርከይ፣ ኣነ ኣቕሪበ እየ ዝኾነ ነገር ዝዛረበካ፣ ኣነ ከም ሓወይ መጠን ኣቕሪበ ዝዛረበካ፣ እቲ ዝውሰድ ትወስዶ፣ እቲ ዘይውሰድ ከኣ ተሊኻ ትጉሕፎ ማለት እዩ። ግን ኩሉ ሰብ ኣጆኻ ዝብለካ ኩሉ ፈታዊኻ ማለት ኣይኮነን። እዚኣ ሓንቲ ነገር ክትመሃረላ ዘለካ፣ ክትጥንቀቐላ ዘለካ። ተረዲኻኒ? ወደ። ሄሎ፣ ወደ፣ ወደ፣ ወደ። ኣነ ነበርካ። ኣብ ኢትዮጵያ ዘለኹም ተቐምቀሙለይ ኢልካ ካብ ከልል። ኣብ ኢትዮጵያ ኮንኩን፣ ኣብ ኢትዮጵያ ኣይኮንኩን። ኣበይ ዲኻ ዘለኻ? ኣብ ሶማልያ፣ ሶማልያ። ኣብዚ ዘለዉ ኤርትራውያን ኣሕዋት ክራኸብ ክንሓደ መዓልቲ። እዋ፣ ኣብ ሶማልያ ሰብ ነበር ስደት ዲኻ? ስደት ድዮም ዘብርህራ? ትኸዱ ኢኹም እምበር። ወየነ ጉድ፣ ዘይብሉ እታ ዘይከድዎ ዘይብላ። እወ። ኣሎ ዶ? ኣስከሬና እምበር። ወየነ ጉድ፣ እንታይ ሓሲበ ዝኣትና ኮይቶም። ንሶማልያ ካብ ትስደዱ ኣለዉ። ሕዚ የለዉ፣ ነዚ ኤርትራውያን ኣለዉ፣ እዚ ከራኸበኪ እየ፣ ማርያምን። ኤርትራውያን ኣለዉ፣ እዚኦም ምሳና ዝውዕሉ። ጽቡቕ ድዩ እሞ ዓዲ? እንታይ ኮንኩም ደኣ ኮይትኩም? ኤርትራዊ ኢኻ ምሽ? እንኳ፣ እንታይ መዓት ወደይ፣ ብለይ ናበይ ክብለካ ከለኹ ሲ ኤርትራዊ ክብለካ ከለኹ፣ ሕቶ ስለ ዘለኒ፣ ሕቶኻ ሓቂ ዘረባ ክዛረብ፣ ኣብ ኤርትራ ሲ ትሽዓተ ብሄራት ኣለዋ። ተረዲኻኒ? ኣረ፣ እስከ ቀጽሊ። እተን ትሽዓተ ብሄራት ከዓ ክቕጽለልካ እንደ ግን፣ you know፣ ያ፣ ሰማዕኩ ኣለኹ። ክቕጽል ግን ኣይግባእን። ኣይ፣ ሰማዕኩ ኣለኹ። እወ፣ ብሓፈሻ ግን ትሽዓተ ብሄራት ኣለዋ። ሕጂ ያ። ንኣብነት ኣነ ከምቲ ዝበልኳ፣ ኣነ ሓንቲ ትግርኛ እየ፣ ኩለን ይፈልጠን እንደ ግን ሓንቲ ትግርኛ ግን ይፈልጣ። እተን ካልኦት ግን ወላ ደኣ ይፍለጠን እምበር፣ ትግርኛ ከዓ ይዛረባ እየን ገሊአን። ግን እዚ ምሻሎ፣ like፣ ናተን accent፣ do you understand accent? ከምሻሎ ክዛረባ ከለዋ፣ እንታይ ዝበሃል? Yeah. ትግርኛ Yeah, I got it. እያ፣ ተረዲኻኒ? ኩሉ ግዜ ዲኹም ትሰትዩ? ማለት ሲ ናይ መስተ ጉዝኡ ዲኹም? ደፊረ ጉዙእ ናይ መስተ እኳ ክብለካ ኣይክእልን እየ፣ ግን ተረኺበዮ ኣይፈርሆን እየ። ኣይፈርሆን እየ። መን? ወድኹም እዚ ኩሉ ተሰሪሩ ከርተት ኢሉ ዘምፅኦ ሰልዲ እዚ ንበላሽ ከተጥፍኦ? ዋ፣ ምስ መሳቶይ እንተተዘናጋዕኹ እንታይ ፀገም ኣለዎ ሜን? መን? ኣስሓይታን ቁርን ተሃሪሙ ዘምፅኦ ሰልዲ እዚ ኣብ ባር ክትዘርዎ ፅቡቕ እዩ? ዋ፣ ካብ ሰበይተይ ደኣ እንታይ ይፈልየካ ሜን? ንሳ ሓቃ እያ። ሰልዲ እኮ ኣብ ስደት ሓፊስካ ተምፅኦ ኣይኮነን። 16 ሰዓት እናሰራሕኻ፣ እግሪ ፃዕዱ እናለሓስካ ዘምፀኻዮ ሰልዲ ንብላሽ ከተጥፎ ኣየጉህየካን ሜን? ዋ፣ ንዓባ ሜን፣ ነቲ ዘረባ ናበይ ናበይ ኢኻ ተብሎ ዘለኻ ሜን? ሜን፣ ናይ ገሊኦም ኣተሓሳስባ ብጣዕሚ እዩ ዝገርመኒ። ኣሜሪካ ኣብ ስደት ዘሎስ ሃብታም እዩ። ስደደለይ፣ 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 ስደደለይ። ካበይ ኣምፂኡ ሰብ ክሰድድ? ንስድራኻ ምስዳድ ነውሪ ድዩ? ኖ፣ ኣነ ከምኡ ማለተይ ኣይኮንኩን። ፌር ምሕሳብ ግን ናይ በላሕቲ እዩ ይብለካ ኣለኹ። እምበር ንስድራኻ ምስዳድ ደኣ ዓቢ ነገር። ኣብ ዘይረብሕ ምውዓል ግን የጉህየካ እዩ ሜን። ኣጉህየካ ኣለኹ ሜን፣ ስዋ ንበላ ሜን። ነይ፣ ኣነ ክኸይድ እየ። ንስኺ ትፈልጢ ክዳን፣ ናይ ክዳን ኣራዳ፣ በቃ ክዳን። ክዳን ከማንሲ ካብ ሰልባጅ ክትገዝእዮ ንፈልጠኪ ኢና ጽቡቕ ጌርና፣ እንታይ ከም ትገዝኢ። ረሳሕ በኻይት፣ ሰካራም ሓሸሻም። ዋ። እዛ ዓለም ቦሻዕ ዝብልዋ ረሳሕ ደጋል። ደጋል እያ ደጋል በኻይት። ልክዕ ምስ ኩሎም ተባኢሳ ሕዚ ሲ ማለት እዩ ጊፍት እንድያ ዘጫነዋ ስኢና ሕዚ ማለት እዩ። እዚ መፅያ ምሳይ ሃለውለው ትብል ማለት እዩ። ጊፍት ዘጫነዋ ስኢና ጊፍት የለን። የለን። ዝመልሓስ ግዜ እንድሕር ዘየስተኻኺልክዮ ኣይኮነን ዶ ጊፍት ንዓኺ ማለት እዩ። ዕምበባ የርእኹን እዮም። ዕምበባ የርእኹን እዮም። ምስ ኩለን ተባኢሳ፣ ምስ ቁስ ትብል፣ ምስ እነ ኣርማና ትብል። ሕዚ ኣርማና ምሽ ናብ ብጣዕሚ እያ እንትን ነይራ። ምስ ኣርማና ተባኢሳ፣ ዘይተባኣሰቶ ሰብ የለን። ምስ ቁሱ ተባኢሳ፣ ዋ፣ እንታይ ኢኹም ትብሉ ዘለኹም ጋይስ? ምስ ጊፍተር ተባኢሳ፣ ምስ ጌመር ተባኢሳ፣ ምስ ሰብ ካሜራታት ተባኢሳ፣ በቃ ምስ ኩሎም እኮ እያ ተባኢሳ። እዚኣስ እንታይ ትብልዋ? ደጋል ኣፍ ከልቢ። ብስሩ ንዓይ እስኺ ደረጃ ይኹንክን ስቕ ኢለ ኣነ ካልዕሎ እዚ። ማናይ ማንታይ ረኺበየ፣ ማናይ ማንታይ ረኺበየ፣ ማናይ ማንታይ ረኺበየ። ኣጋጣሚ ንገዛ ይመላለስ ነይሩ። ኣብ ገዛይ ፍንስትራ ተበላሽያ፣ ንዓ ክዕርየለይ ምስ መጸ ብኡ ገይሩ ተላሚዱ። ኣጋጣሚ ቆልዓ ነይርዋ እንተኾይኑ፣ እታ ጓለይ ከዓ ትፈትዎ ስለ ዝነበረት፣ ባባ፣ ባባ ትብሎ ነይራ። መጺኡ ድሕሪኡ ብኡ ዝመጸ ሓንቲ መዓልቲ ጋግየኒ። እንታይ ኣምጽኦ ዝሕክያ እዚ? ሃ? ወዲእካ? እወ፣ በዓል ሓዳር እዩ ነይሩ፣ ንዒ ወዲቐ። ከይተነሳሕ። ዝገርም ነገር፣ ኣብ መጨረሻ እንታይ ከም ዝብል ተላ፣ ፈትያ ኣትያቶ ምዃና ዋላ እኮ ዝነግር። ቆልዓ ባባ ባባ ኢላ እዩ። ሰብኣያ ገዲፍዋ ከይዱ እንዲ ዝኸውን ዘሎ፣ ንሳ ተፋቲሓ። ሕጂ ሓንቲ ቆልዓ ነይራታ፣ ወዲ ጓል ማለት። ንሱ ምስ መጸ፣ ባባ ባባ ምስ በሎ፣ ንሳ ከዓ ፈትያቶ ማለት። ነቲ ቆልዓ እውን ከም ሓጢኣት ተእትዎ ዘላ፣ ባባ ባባ ምስ በሎስ፣ ውይ፣ ኣታ እዚ ቆልዓ ስፈትወካ እዩ፣ ኩሉ ግዜ ምጻዮ ኢሉኒ። ብኡ ምስ መጸ፣ ብኡ ምስ ተላመደ፣ ኣጋጊ ኢሉኒ። እቲ ካብ ልቡ ዝፈትወኪ ሰብ ክኹርየኪ ወይ ክበኣሰኪ ይኽእል እዩ። እመንኒ፣ ገዲፍኪ ግን ኣይከይድን እዩ። ትሰርሕ ኣለኻ ዶ በልካኒ? እወ፣ እሰርሕ ኣለኹ፣ ኣምላኽ ይመስገን፣ ደፋእ ኢለ ኣቱ ኣለኹ፣ ወፊረ ኣቱ ኣለኹ። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን ኣብ ህይወትካ ካብ ብዙሕ ነገር ጭንቀትን ሓሳብን ኣብ ስራሕ ተጸሚድካ ክትውዕል ስለ ዝበልጽ እዩ። ሞያ ተጥሪ፣ ግዜኻ ብግቡእ ትጥቀመሉ፣ መጺኻ ገዛኻ ከዕርፍ ኢልካ ትድቅሰሉ ስራሕ ክብረት እዩ። ካብ ስራሕ ዝበልጽ ነገር የለን። እቲ ምንታይሲ፣ ካብ ወጻኢታተይ፣ ካብ ኣካይዳይ፣ ካብ ኣብ ዘይምልከተኒ ምውዓል ተቖጢበ ውዕል። ስራሕ ክብረት እዩ። ካብ ስራሕ ዝጥዕም የለን። ወፊረ ክኣቱ ኣለኹ፣ ኣምላኽ ይመስገን። ሪኢኻ ኮንካ ብስ ኣይ ስቕ ስቕ በል ተቐይምካን ጥራሕ ከይትኸውን ስቕ ብል ዝነበርኩ ባዕለይ ይፈልጦ ይብለኒ። ሕጂ ጎርያ ከም ዘይትሕዘሉ እዩ ዝገብረካ። እንታይ ኢኻ ኮንካ ገለ ኢለ፣ ኣንታ ከዕልለካ ግደፍ፣ ዝረኸበኒ ዝገጠመኒ ንዓይ ክነግረካ ይብለኒ። እንታይ ኢኻ ኮንካ ገለ ኢለ፣ ዋ ገዲፍካና ዶ ከይድካ ኢልኒ። እወ ንዕልል ንዕልል ኣጋጣሚ ጉዳይ ናይ ኣቦኣ ገለምታት ነይሩ ሓዘን ኣልዒሎሞ እቲ ጉዳይ ገለምታት ከም ገለ ተላዒሉ ፊቕ ኢላ በኽያ ኢልኒ። ሕጂ እሱ ኸዓ ውይ ኣነ ከለኹ እንታይ ኮንኪ ክትበኺ? ኣነ ክንዲ ኣቦ ክንዲ ኩሉ ክኾነኪ እንዴ ኢለ ኣቢለ ኪዲ ተሓፀቢ ገፅኪ ኢልዋ። ጓል ክትጨርም ኢላ ዝገበረተን ሜክኣፕ ምሳና ከይዳ ተሓፂባ ምስ መፀት ካልእ ሰብ ተቐይራቶ። ሕጂ እታ ቴሌፎን ትቕብል ምስ ኣበለቶ እንታይ ድልዋ? ውይ ኣቲ ናድስ እንከለኺ እንድያ ክትበኪ ፀኒሓ። ንዓ ኣጎይ። ዳዕር እንታይ ድልኒ? ዋ። ንሳ ምዃና ዳብ እንተ ፈይጥካ ትወድቆስ። ምሽ ኣብዚኣ ታፍግእ ኣላ እንታይ ኢልኒ? ከም ገለ ዝብላዕ ኣርእየ ኢለ። እሞ ዳራ ጌርካ ኢለ ኣይተዛረብኩም በቃ ከምዛ ኮኔክሽን ድኸደ። ኣስቤዛ ጌርካ ሕጂ ንኣብነት፣ በሊ፣ ከምዚ ሻሂ ክንሰቲ ኣብ ከምዚኣ እንዳ ሻሂ ንራኸብ። ሕጂ እታ ገዛኻ ተጽንዓ። ዝኾነ ክቡር ዝበሃል ዝሸጥ ከይህልዋ እታ ገዛ። ብመጽናዕቲ ሻሂ ወይ ከዓ ጸባ፣ ወይ ከዓ ኮሚታት ዝሽየጣ ገዛ ብኣ ትቆጽራ። ኣብኣ ኣንተርቪውካ ምስ ገበርካ ሽዑ ጽቡቕ ተተረዳዲእካ፣ ዋ፣ ናይ ሓጎስ ኣብ ከመይ ዝኣምሰለ ገዛ ሬስቶራንት ኬድካ ሽዑ፣ ስማዕ እስከ፣ ኣይኳን ዶ ዝዕደ መግቢ ድሕራእ ደኣ ወርቅስ ክሽልማ እንዴ ደኣ? ሕራይ ምሰለ እንዳ ወርቂ። እሞ ንኽንደይ፣ ዋ፣ ናትካ ምስ ኮነት እምበረይ፣ ዘርኦመይ፣ ወ። ስቕ ኢልካ ዲኻ ሎም ረኺበያ ኢልካ ከምኡ ክትገብር? ኣንቲ ሸልከፍከፍ ባይ ሓዝኒ ዝብለኪ ዘለኹ። እታ ኣንተርቪው ኣብታ ናይ ሕሳር ሻሂ ዘላ ዝኾነ ዘብኣ ትውድእ፣ ኣብኣ እንድሕር ተቋሪጻ፣ ደይ ሻሂ ዕድያ ሰትያ፣ 10 ፓውንድ። እንታይ ጸገም ኣለዎ? 5 ፓውንድ። ሓሙሽተ? ሓሙሽተ ንሻሂ እኮ የድለካ ዶ? ሻሂ። ሻሂ ሰሰለስተን ፈረቓን እዩ። 3 ፓውንድን ፈረቓን እዩ። ጥራይካ? ሕጂ ሕዘኒ፣ ሕዘኒ። እቲ ልምቢጥቢጥ ዝብል ውሽጢ ኣፈን ዝእትዎ ማንካ ፋርኬታ ንእሽተይ ገይረን ውሽጢ ዘጥሕልኦ፣ ንሱ 12። ዋ፣ መን ብልዒ እየ ክብላ? ኣይ፣ ኣይ፣ ተመጋገር ዘጥሕሎ። ስኻ ደንደንካ ደይ ትዝሩብ። መን ብልዒ ምስ በላ እሱ? ዋ፣ ኣታ ዘርኦም ማይ ጭንቁ ሒዳ ሻሂ ትሓለላ እሞ ገዛ ትም ኢልካ ብደገ ዘይትረኽባ ዳ ማይ ጭንቁ ሕማም ዘለዋ እዩ ገዛ ሰትያ ዘይትመጽእ። ተተኻኢሉ ካብ ገዛ ኢንተርቪው ትገብር ወዲኻ ኣለኻ። ንስኻ ዳ እዚኣ እታ ዝበለጸት ምኽርን እዚኣ እታ ዝበለጸት። ኣነሲ ኣብ ገዛ ቁጠረ እኮ እየ ዝፈልጥ ነሳ፣ ኣላ። እወ። ኳኳን ባንን ሒዝካ ትኸይድ ንስኻ ከም በጻሒ። ንስኻ እንዲኻ ደኣ ዝገደድካ ደኣ፣ ዝገደድካ ቆጢበሲ ንስኻ እንዲኻ ደኣ እሞ ዘርኦመይ። ዋ፣ ኣብ ገዛይ ተጸዊዐ እኮ ሕጂ፣ ጸብሒ ክሰርሕ ቁሩብ ንዓ ጋሻ መጺካ ከማን ትቕርብ። ኣይኳ እንዶ ዝግዳ፣ ንፊንቸር ትሓስባ ወይ ተሰለጠኒ ኢልካ ትገብሮ ዘለኻሲ፣ ክሳይ እዩ። ከምኡስ ትመጸልካ ኣይመስለንን። ሓዳሽ ጓል ዘይትፈልጣስ ኣብ ገዛኻስ ትመጸልካስ ኣይመስለንን። እንታይ ኮይነን ከሰን ግርህ ኢለን ኣነሲ እንታይ ኮይነን? ሕጂ ኸኣ ኣብ ሰበይቲ ዕላል ኣትየ መርገም ጽሩይ። ውዕልካ። ደሓን ዘይትብቅም ድዩ ምጽእዎ? ባይ ዘ ወይ፣ እዚ ሕጂ ገሊኦም ክስታይ ይብሉ ኣለዉ። ልፍንቲ እዩ፣ ብቂ ይኮነን ደንደን። ኣጆኻ ምስ ብቂ ተተኣሳስሮ ተድሂልካ ከይትኸውን ይብሉ ኣለዉ። ልፍንቲ እዩ፣ እዚ ትብሎ ዘለኻስ ልፍንቲ እዩ። ልፍንቲ እዩ ደንደን፣ እዚ ልፍንቲ እዩ። እወ፣ ከምኡ እውን ጸኒሑ ሓደ። ኣነ ሓደ ሰለስተ ልፍንቲ ኣጆኻ ኢሎም። እወ። ሂቦም። ብልቢ፣ ኣንታ እዚ ታለንትኻ ንሰብ እንተነገርካስ እሞ ኣብርሁልካ እዮም። ዋ፣ ኣነ እኳ ዘይተበርበረ ብዙሕ ኣፍልጦ እኳ ኣይደልን ደንደን ሓወይ። ኣነ ትንዕቁኒ ኮንኩ እምበር ብዙሕ ዋ፣ በራሒ ዝንዕቀካ ተውሳኺት ኣነ ክብረካ፣ ራስ ሕልና ዘይብሎም ዋላ ከቆስሉኻ ክእሉ እዮም ከማን። እዋ፣ ኖ፣ ኖ፣ ሰብ ዓይነት ሰብ እኮ ብዙሕ እዩ። ሰብ እኮ መልክዑ እዩ ሓደ እምበር ባህርያቱ እኮ ሓደ ኣይኮነን። ኣሎ ኸኣ ለዋህ ሰብ። ስለምንታይ? ሕጂ እቲ ለዋህ ማለት ፈራህ ማለት ኣይኮነን። እዋ፣ ለባም። ማለት ትብዓት እኮ ኣለዎ። ሰብኣውነት። ሕጂ መብዛሕትኡ እዚ ለዋህ ገለ ተባዕ እኮ እዩ እሱ። ጨካን ግን ምስ ተባዕ ኣይመሳሰሉን እዮም። ጨካን በላዕ በይኑ ማለት እዩ። እዋ። ጨካን ቀታሊ ሰብ ማለት እዩ። ተባዕ ግን ምእንቲ ሰብ ዝውፈ እዩ። ኣነ ናጀራዊ ተመርዐ ሕብንቲ እንቋዕ ካባኹም ደንቆሮ የተመርዓኹ ማለት እዩ። ኩላትኩም ኣይኮንኩም ከምኡ። ማቴስ ስነ ስርዓት ዘለኩም ኣለኩም ኤርትራውያን። ግና ኣትሊስት ካብዞም ዝጻረፉ፣ ካብዞም ምኽንያት ደይብሎም፣ ናቶም ላይፍ ደይብሎም እንቋዕ ኣይተመርዓኹ። ኣምላኽ ተመስገን እብሎ ማለት እዩ። ተመስገን። ሕጂ እታ ዘረባ ወዲኤ እንዴ፣ እታ እቶም ዝጸረፉኻ፣ እቶም ዝጸረፉ ማለት እዩ፣ ኣጻሪፈልኩም እየ ማለት እዩ። ወዲእኩም እዮም ተጻሪፍኩም። ሕጂ ናብ ካልእ ላይፍ ኪዱ፣ በቃ፣ ከይድኩም ከፊትኩም ስክሪንሻት ጌርኩም ናተይ ውሰድዎ እሞኒ፣ እስኪ ጽሕሞ፣ ፖዝ ክገብር። ስክሪንሾት ወሲድና? ኦኬ። ሕጂ ከይድካ ላይፍ ክፈት ኢኻ። ኣብኡ ሽዑ ተጻረፍ፣ ሙሉእ መዓልቲ ተጻረፍ ውዕል። መዐቀኒ ብሉጽ ሰብ ንዓኻ እንታይ እዩ? ብሓንቲ ድየ ክገልጻ ዋላስ ብድሌተይ? ድሌትካ። በቃ። መዐቀኒ ብሉጽ ሰብ ንዓይ ፍርሃት እግዚኣብሔር ዘለዎ፣ ነታ ሕልና ትበሃል ንዓና ጥራይ ንደቂ ሰባት ጥራይ ዝተዋህበትና ብግቡእ ዝጥቀመላ ሰብ ምዃን ዝኽእል። ሰብ ምዃን። ሰብ ምዃን በቃ ዝኽእል። ነዚኣ ንገረና። ሰብ ምዃን ከመይ? በቃ ንኸምኻ ሰብ ምድንጋጽ ገለ ከምዚታት ዝኽእል ኣሎ። በቃ እቲ ብዙሕ ነገር ትጋገ ምሽ ነንእሸይ ዋላ እንድሕር ጌርካዮ ሲ ሰብ ትበሃል ሽዑ። ነዚ ግን ዳርጋ ኣብዚ ግዜ እዚ ብፍላይ የሕዝነካ እዩ። ነዚታት ሲ ዝገብሩ ብዙሕ ቁጽሪ ሰብ ኣሎ ኣይትብልና። ስለዚ ብኸምኡ እዩ። ድሕር ተጋግየ ናይ በይነይ እየ። ፋራ ማለት ቃል ብቓሉ እንታይ ማለት እዩ? ፋራ ማለት ሕጂ ቃል ብቓሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ ኣነ። ዘይፈልጥ ክንሱስ ከም ዝፈልጥ ኮይኑ ዝቐርበካ። ጽቡቕ። ኣዝማሪኖ ኸ? ኣዝማሪኖ ኸኣ እንታይ መስልኪ? መጀመርያ ዝኾነ ሰብ እዚ ኣዝማሪኖን ፋራን ንቕሓትካ እዩ ዝውስኖ። ስለ ክዳን ዝቐየርካ፣ ስለ ኣብ ከተማ ዝዓበኻ፣ እዚ ሲ ሓደ መግለጺ ኣዝማሪኖን ፋራን ዝገብረካ ኮይኑ ኣይስምዓንን እዩ። ዝኾነ ነገር ንቕሓትካ እዩ። ደሓር እንታይ መስልኪ? ብፍላይ ኣብ ኤርትራ እንተመጺኻ ፋራን ኣዝማሪኖን ክትብሎ ሰብ ኣይትኽእልን ኢኻ። ካብ ክሒዱ ውሒዱ በለጽ። ተረዲእኪ ኣሎ? እወ። ሰብ ብዘለዎ እዩ ተኸዲኑ ዝኸይድ፣ ብዘለዎ እዩ ሰሪሑ ዝበልዕ። ሕጂ ብሕጽር ዝበለ ሲ መን እዩ ኣዝማሪኖ መን እዩ ፋራ ሲ ብናይ ጆማል ሮሞዳን ደርፊ ማእኸለት ኮይኑ ዝስምዓና ኣነ። ኣብኣ ዘላ ቃላት ሲ ጽቡቕ፣ እወ። ኣኽሊሉ ተስፋጽዮን ገጢምዎ ዘሎ ግጥሚ ኣብኡ ክትሪኦ ከለኻ ብጣዕሚ ኣዝዩ ደስ ዝብለካ ነገር። እወ። እምበር ገለ ሰባት እንታይ መስለካ ሕጂ ኣዝማሪኖ ንክትበሃል ሽጋራ ስለ ዝሰተኻ፣ ምስ ደቂ ኣንስትዮ ስለ ዝኸድካ፣ ናይት ክለብ ስለ ዝሓደርካ፣ ኣዝማሪኖ ኣይገብረካን። ኣብ ገጠር ምቕማጥካ ወይ ድማ ናይ ገጠር ልብሲ ስለ ዝለበስካ ከኣ፣ ወላ ኣብ ድራማታትና ክትሪኦ ከለኻ ሕጂ ኩሉ ግዜ ንሓደ ወዲ ገጠር ከም እንታይ ገይሮም ወስድዎ? ጆላተ ከም ዘይፈልጥ ጌርካ ተምጽኦ፣ ባምቡላ ጌርካ፣ ከምኡ ኣይኮነን። እወ። ኣብ ገጠር ዘሎ ኣዝማሪኖ ከኣ ይሓይሽ ካብ ኣስመራ ዘሎ ፋራ። እወ። ሕጂ ኣብ ኣስመራ ኮንካ፣ ኣስመራ ስለ ዝተቐመጥካ፣ ኣዝማሪኖ ኣይገብረካን እዩ። ኣብ ገጠር ስለ ዝተቐመጥካ ከኣ ፋራ ኣይገብረካን እዩ። ዝኾነ ነገር ንዓኻ ዘገድሰካ እንታይ ትልክኒ፣ ንቕሓትካ እዩ ዝውስኖ። እወ። እዚ ኣነ ኮይኑ ዝስምዓኒ ማለት እዩ። እወ። ብቐዳማይ ኣብ ዝሓቑፉ እዩ እቲ ጥጥዑም ኣዕሊሉኒ። ኣብ ዘይፈልጦ ዓለም ከኣ ኣትዩኒ። ኣየ፣ ከይኮርፈኪ ኢለ እየ እምበር፣ ዋላ ሓንቲ ዝስማዕ የብሉን። እስኪ ቀጽሊ ሕራይ። ብድሕሪኡ ቀስ ኢሉስ ርእሰይ ሓከኒ። ኣነኸ ኣብ ካልእ ዓለም። እዋይ፣ ብዘይካ እዛ ንፈልጣ ደኣ ካልእ ዓለም ኣላ እያ። እስኪ ሕራይ በሊ ቀጽሊ። ደሓር ቀስ ኢሉ ኣብዚ ክሳደይ ስዕም ኣየብለንን። ኣነኸ ኣብ ካልእ ዓለም። ወይ ካልእ ዓለም፣ እስኪ ሕራይ ቀጽሊ። ሽዑ ቀስ ኢሉ ቅርብ ኢሉ ኣብ ከንፈረይ ስዕም ኣብለኒ። ኣነ እሞ ኣብ ካልእ ዓለም። ኣንታይ ትሓፍር ናይ ኣፋ መሊኣ ከምኡ ኢላ ትነግረኒ። እስኪ ሕራይ ቀጽሊ። ቀስ ኢሉስ ሕቑፍ ኣቢሉ ኣብዚ ኣፍ ልቡ ኣትርር ኣቢሉ ይሓቑፈንን። ኣነ እሞ ኣብ ካልእ ዓለም። ኦ፣ ካብዚ ንላዕሊ ክጻወረኪ ይክእልኒ። እታ መወዳእታ ጥራሕ ንገርኒ። መወዳእቱ ደኣ ጠኒሰ። እ? ሬም ጓለይ፣ ኣብቲ ካልእ ዓለም ከይትህሉ። እስከ ናብ ዓለምና ምልስ ኢልኪ ንገርኒ። ናብ ዓለምኩም ተመሊሰ እየ። ኣብዛ ጭርሕቲ ዓለም ኮይነ እየ ዘዕልለኪ ዘለኹ። እስከ ሕጂ ኣነጽር ኣቢልኪ ንገርኒ፣ ናይዚ ኩሉ ውጽኢትሲ ኣሕጽር ኣቢልኪ እስከ ንገርኒ። እዋእ። እዛ ሕማም እዚኣ ግን እንታይ ጸገም ኣለዋ መሲልኩም? ክትሕግዝ ዓቕሚ ዘይብልካ እንከሎስ ተመጢጥካ ተሸጊርካ ንኻልኦት ንኽተፍቱ ድዩ ዋላ ንዕኦም ንኽትምስጥ ብዘየገድስ ክትሕግዝ ትጽዕር እሞ ነብስኻ ትጎድእ። ከምኣ እያ ጸገም ዘላታ። ስለዚ ተመጢጥካ ተሸጊርካ ዓቕልኻ ጸቢብካ እንከሎሲ ሕራይ ሕራይ ኣይትበል። ከምኡ እንተኾንካ ንዑ በሎ ሕራይ ክብለካ እዩ። ሚስተር ሕራይ ከውጽኡልካ እዮም እየ ዝብል ዘለኹ። ደሓን ብዳታ ብኢንተርነት ገይረ ከረዳእኩም እየ። ንኣብነት ኢንተርነት ትጥቀም ኣለኻ ሞባይል ጌርካ ዳታ ማለት እዩ። ኣብቲ ከባቢኻ ዳታ ዘይብሎም ሰባት ተለዉ እንታይ ኢኻ ትገብር? ሆትስፖት ኢኻ ትኸፍተሎም ምሽ ክትሕግዞም እንተደሊኻ። ሕጂ ንሳቶም ክሳብ መዓስ ሆትስፖት ትኸፍተሎም ኣይፈልጡን እዮም። ስቕ ኢሎም ክጥቀሙ ስጋዕ ትጽንቅቕ ዳታኻ ኣይጸልኡን እዮም። ሰባት ብባህርና ተበለጽቲ ስለ ዝኾንና ማለት እዩ። ሕጂ እስኻ ካልኦት ንኽጥቀሙ ንኽትሕግዝ ሆትስፖት ትኸፍተሉ ሰብ መን እዩ ኣለሊ። ኣባላት ቤተሰብካ ድዮም፣ ኣዕሩኽትኻ ድዮም፣ መን እዮም ብዘየገድስ፣ ክሳብ ክንደይ ርሕቐትከ ክትከፍተሎም ትኽእል ኣለሊ፣ ክሳብ መዓስ ትሕግዞም ትኽእል ማለት እዩ። ንስኻ ኸ ንኹሎም ንዝኾነ ይኹን ሰብ ክትከፍተሉ ኸ ዓቕሚ ኣለካ ድዩ ንኻልኦት ክትሕግዝ ኣለሊ እየ ዝብል ዘለኹ። ኣዱየ፣ እሞ ኩሉ ኣካላትክስ ናተይ እንዲ ዝብለኒ። እሞ ኸ? እወ ኩሉ ኣካላተይ ናቱ እሞ ኸ ደኣ? ኣካላትኪ እኮ ምሻሎ ጽቡቕ ተኸዲንኪ ክርእየኪ፣ ኢንጆይ ክገብረኪ፣ ነብሰ ጾር ኮንኪ፣ ቆልዓ ክትወልዲ፣ ኣእዳውኪ ከኣ ሽጉርቲ ክመትር፣ እሱ እዩ ናቶም ሞያ። ብሒቕ ክትድርኩዒ ከለኺ ገለ እቲ ኣካላትኪ እሱ እዩ እኮ እቲ ኣገልግሎት። እሞ ኸ ኩሉ ኖ፣ ኖ፣ ማለትሲ እንታይ፣ ንምንታይ ትኸልእኒ? ኩሉ ነብስኺ ናተይ እንድዩ። እሞ ኣብዚኣ በጺሕኪ ዓሺኺ? ኮም እንዳበለስ ለይትን ቀትርን ዝሰብከኒ ኣካላትክስ ኩሉ፣ እሞ ኩሉ ነዃል ጠዓሞ እንደበል እየ ኢለያ ንኻ። ዋላ እዚ ዓይንኺ እውን እኮ ነዃል እዩ። ዋላ ብዓይንኺ ፈትኒ፣ በዚ ፈትኒ፣ ብኣፍኪ፣ ብእዝንኺ፣ ብኩሉ ቀዳድ ናይ ኣካላትኪ እሞ ብኩሉ ዘይትፍትኒ ኢለያ ከኣ ኣነ። ብኩሉ ቀዳድ ፈትኒ። ዋላ ባዕልኺ እንዳንኮልኪ፣ እንዳንኮልኪ ክፋል ኣካላትኪ እንደፈትኒ። ኩሉ ቀዳድ ቀዳድ ጌርኪ ንዓቢ ብደዳለኻዮ ኩሉ ብመስፈ እንዳንኮልካ ፈትኖ በልዮ ኢለያ ንኻ። እብለኩም ኣለኹ፣ ምሕለልኩም ምጥሕለልኩም፣ ኣብዚ በጺሐን ዝመጻ ጭው ዝበላ ህግደፋውያን ከይትዛረበልና ዝበላኒ፣ ዓድና ቀቢጽናዮ መጺና ኢና። ኣዴታትና በኽየን፣ ሕጊ የለን፣ ተረጊጽና፣ ወላ ሓንቲ ነገር ጽቡቕ ከይረኣና፣ እንታይ ክገብር ዓዲ ከይደ ዝበልኩሉ መዓልቲ ኣሎ ኢለን ዝዘወላለያ ኣለዋ። ኣነ ግን እንታይ ገዲሽኒ? ከይትዛረበልና ስለ ዝበላኒ ኣይዛረበለንን እየ። ካብዚ ንንየው ኤቪደንስ ከኣ የለን። ጀነራል ፊሊጶስ ከም እተሓባበሮ ዝኾነ ሰብ ፈልጥ እዩ። ኣለቃ ዘጓነፎ ዓመፅ ኣብ ብዙሓት ሰባት ወሪዱ ከም ዘሎ ገሊፅዎ ኣሎ። ኣብ ብዙሓት ሰባት ካብዚ ከይዶም ይእሰሩ ከም ዘለዉ፣ ናይ ብድሆ ተኣሲሮም፣ ካልኦት እውን። ደሓርቲ ዝገርመካ፣ እንድዒ ኣነ ኣብ ግዜ ደርጊ ተኣሲረ ይፈልጥ፣ ተኣሲረ ይፈልጥ ድያ? እቲ ሕማቕ ዘሰንብደካ ነገር ኣብ ኤርፖርት ኣብ ነፋሪት ዲብ ከለኻ እዮም ዘውፅኡኻ። ዋላ ናይ ሞኒካ ክሰምዖ ከለኹ ሕጂ ከምኡ እዩ ተገይሩ። ካብ ዝኸፍእ ውርደት ኣሎ? ኣበይ እዩ ዘሎ እቲ ውሕስነት? ኣረጋይ ሓጎስ እቶ ክብሉ ዝቐነዩ መሳርሒ ናይ ወያነ፣ ኣኽላባት ናይ ወያነ፣ ወርቂ ኣባ ሰሎሙ ሚድያ እቶ ክብሉ ዝቐነዩ፣ ትግራዋይ ከይተረፈ እቶ ኣስመራ ክብለን ዝቐነየ፣ ኣብ ኣስመራ ገለ ጉድ ኣሎ። ኣና ዘይንፈልጦ ንሳቶም ከ ሕጂ። ኣነ ግን ሓፊረ፣ ዘይተጸበኽዎ ኮይኑ፣ ዓደይ ናፍቖት ኣለኒ፣ ምኻድ ደስ ምበለኒ። ከምዚ ዓይነት ነገር ዘለዎ ዓዲ፣ ሕጂ ኸዓ ምስ ትግራይ ኮይኖም ከዓኒ ሰብ ጋፍዑ ኣለዉ። ኣብ ከምዚ ዓይነት ዓዲ ኣነ ስለምንታይ ኣቱ ዓደይ የፍቅር? ዋና ዘይብሉ ኮይኑና ኣሎ። ገለ ይከላኸለልካ፣ ገለ ኸዓ ተጠውዩ ምስ ወጻኻ የእስረካ። ዝናፍቖ ሰብ ትፈልጡ ዶ? ኣነስ ወለደይ ናፊቐዮም። ብፍላይ ኣደይ ናፊቐያ። ለይትን መዓልትን ኣብዛ ዓይነይ ቅጅል እናበለትኒ። ሎምስ ጃጅየ ብናፍቖት። ኣደይ ዓለመይ ብጣዕሚ እየ ዝፈትዋ። እቲ ምንታይሲ፣ 9 ወርሒ ኣብ ከብዳ፣ 3 ዓመት ኣብ ዝባና፣ ክሳብ እዚ ሕጂ ወደይ ከይትሓመኒ ከይትጸመኒ ኢላ ከብዳ ሓቒፋ ጸሎት እናገበረት፣ እናሻዕ ሞራል እናሃበት፣ ኣደይ ወላዲተይ ጥራይ እያ። ልዕሊ ኣደይ ዝሰርሖ ወላ ሓደ የለን። ኣደይ ዓለመይ ስለ ዝኾነት ንዓይ ብርሃን ገዛ እያ። ኣደይ ኩሉ ነገር እያ። ተመሊሳ ሞራል ትበኒ እንታ፣ ኣጆኻ ዝወደይ ክሓልፍ እዩ ትብለኒ። ናፍቖት ልዕለይ ከም ዘለዋ ይፈልጥ እየ። ግን ኣደይ ማዓረይ ኣጆኺ፣ ንራኸብ ኢና እኮ። መዓስ ምዃኑ እየ ስለ ዘይፈልጦ እየ እምበር። ቀጻሊ ምስ ሓደ ወዲ ይርእየኪ ኣለኹ። ንመን? ነደይ። ምሳኺ እንድየ ዝዛረብ ዘለኹ፣ ንዓኺ እምበር ንመን ደኣ? እስከ ስእልካ ደይኮነ ዝዛረብ፣ ንዓይ ኣይትርእየንን ኢኻ። እዋ፣ ንዒ ደኣ ቁሩብ፣ ቁሩብ። ሕራይ እንድሕር ርኢኻኒ፣ ምስ ክስቶን ክስቶን ርእየኪ፣ ከምዚ ቦታ በል፣ እንታይ ደኣ እሞ ስእልካ ትዛረብ? ጽቡቕ ሕቶ። ምስ ሓደ ቀጢን፣ ነዊሕ፣ ቀይሕ ወዲ። ሳርቶ ወይ ከኣ ወናኒ ስንጀር። ኣበይ ደኣ ርኢኻኒ ምስኡ? ነጊረኪ እኮ እየ፣ ዝተፈላለየ ቦታ ኢለኪ። ንስኺሲ ነዛ ድኻ ገዛ ብኸመይ ካብዚ ድኽነት ህይወት ይገላግላ ክትሓስቢ ኣለኪ እምበር፣ ምስ ሳርቶ? እሞ ኸኣ ምስ ሳርቶ? ኣይጽላእን እኮ እዩ፣ ዝምድናን ፍቕርን ንቡር እዩ። ግን እንታይ ዓቕሚ ኣለዎ? ሕሰብዮ እሞ። ኣነ ድኻ፣ እስኺ ድኻ፣ ኣደይ ኣረጊት ድኻ፣ ራብዓይ ድኻ ተሓዊስናስ እንታይ ኢና ክንከውን? ዶስ ምስላ ኣብዚ ገዛውቲ መውጽኢ ክትገብርና? ዋእ፣ እንታይ እዩ ክበሃል? እዚ ገዛውትስ ድኽነት ካብ እንዳ ቴድሮስ ኢና ንሽረፍ ድዮም ከውጽኡልና? ሕሰብዮ እሞ፣ ድኽነት ካበይ መጽያ? ካብ ቴድሮስን ኣዛሚትን። ሰብ ካበይ መጺኡ? ካብ ኣዳምን ሄዋንን እዩ ክበሃል ስቕ ኢልካ ኣይትዛረብ በጃኻ ኢለካ። ወይለኻ ንስኻ ደኣ ናይ ሓንጎል ድኽነት ደላካ ኣረ ሰሪሐ ደኣ ኣቱ ድኻ ኣይኮንኩን። በሊ ነግረኪ ኣለኹ፣ ምስዚ ወዲ እዚ ርክብኪ ተቋርጺ እብለኪ ኣለኹ። ሕራይ። ኣቲ ቆልዓ ዓይኒ ከጥፍኣኪ እየ፣ ተብዚሐ ኣለኺ ሓቀይ? ነግረኪ ኣለኹ፣ ኣደብ ክተግበርኪ ሕሸኪ። ምዃን ካባኺ እኮ ጀሪካን ናልቢ። ኣፍንጫኣ ተትሰብራ። እንታይ ኢሉ ዝምልኣልና ነይሩ ንሱ ዝብሸና ዓፋክ። ምስ መን ኢኺ ተዕረምርሚ ዘለኺ? ኣነ እኮ ጓል ኣይኮንኩ፣ ስኺ ኢኺ ጓል። ነዴኺ ጠሚትኪ ትጅብያ ኸዓ ስኺ ኢኺ። ድሙ። 6 ዓመት ገለ ይኸውን። 6 ዓመት ሙሉእ ጌርኪ ሲንግል ወላ ሓደ ነገር? እንታይ ክዛረብ ዘለኻ? ናይ ብልቢ ዲኺ ወላ ተራኺቢ? 6 ዓመት እኳ ቆልዓ ተወሊዱስ ወዲ 6 ዓመት ኮን ብእግሩ ከይዱ ኣስቤዛ ደምፅእ ኢኺ እኳ ነገር ዘለኻ። ክርዳእኪ ኣሎ። እንታይ ትብለላ ጋይስ? 6 ዓመት ዝኸይድ ማለት ጋይስ። ብሮ፣ 6 ዓመት ኣዩ፣ ኣዩ፣ ክኸውን ኣይክእልን። መብሮ እኳ ክኸውን ኣይክእልን። 6 ዓመት ኣለዎ ትብለና፣ ክኣምን ኣይክእልን። እዚ ንባዕሉ ሓደ ማል። ጣጣ ናይ ብሓቂ። ናይ ብሓቂ 6 ዓመት? እንታይ ትሰርሒ? ተዘይበዚሑ ከማን። ተዘይበዚሑ ከማን እምበር እያ 6 ዓመት ያው። ዋ፣ ዝኾነ ሓሳብ ኣይመጻልኪን ኣብ ሓንጎልኪ እዮም ነብስኺ ብዙሕ ኣብ ደገ ከይድኪ ትርኢ ኢኺ፣ ወዲ ምስ ጓል ሰቶ ብራሾ ተተሓሒዞም ክኸዱ ከለዉ ገለ መለ እናተኸያየሱ እናተሰዓዓሙ ገለ ስምዒት ኣለኪ። እዚ ምድሪ ዓለም ኣሎ ኩሉ ስምዒት የብሉ ሰብ የለን። ወዲ ይኹን ጓል ይኹን። ያ፣ 6 ዓመት ንዓይ ከቢድ እዩ፣ ጋይስ። እንታይ ኣምላኽ። ሰባት ተንቅልሽ ነብስኽን ምሕዛው 6 ዓመት ብጣዕሚ ክልዓል። ኣውሮጳ። ዋ፣ እሞ ንኣርሴማ ክረቋር ኢኻ ንዓይ? ዋ፣ ኣብ ገዛ ዶ ኮንካ ንስኻ ብቴሌፎን ገርካ ጸሪፍካኒ፣ ኣነ ባድላ መሊሰ ከለኹ ንስኻ ክትመጽእ ከለኻ ኣብ ገዛ ኮንካ ምስ ኣለኻ ሓዲርካ ደውልካኒ፣ እንታይ ገርኪ ኢለያ ንኣርሴማ ሰላም ኣነ ፈኪረልካ ማን ክቐትለካ ጣውዳ ሓንገልገል ዝበልኩኻ ሽዑ መዓልቲ። ደሓን መጺና ሰላም ተባሂልና ምጽእ ኢልካ ትገብረን፣ እንታይ ሓቂ ዶ ክንዛረበካ? ኣታ እዚ ጠንቆል ትገብረን፣ ንኹለን ዶ ትገብረን፣ እንታይ ንኹለን ዶ ማሲ? ኣታ ንዓበጃኻ በስመ ኣብ በል። ዘፈን እንደ ኣብ መስማመር ነንሕድኩም ትጋበሩ ገና ኣሎ። ሓቂ ዶ ክንዛረብ? ሓቂ እንተኮነ ብላይ ኣነ ኸኣ ጣጣ ይብለን ኢልካ ንዓይ ክስታይ ትኾን ኣብ ርእሰይ ኣይትሕመን። ሓቂ እንተበዝሓ ብሓቂ ንውፃእ። ኩላትኩም ግብረ ሰዶም። እንታይ ትብለን ኣለኻ? ወዳ ኢለ። ዘፈን ደሞ ኣነ ሲ፣ ኣነ ዝብል ዘለኹ ሓንቲ ጓል ንሓዳር እንተደሊኻ ወይ ሓደ ወዲ ሲ የለን፣ ኣብ ኤሮፓስ የለን፣ ፍቅሪ የለን፣ ሓዳር የለን። ገሊኣ ውሽማ ገራ ትጸንሕ። ገሊኣ ኸኣ ሓዳር ከምቲ ድሌትካስ ክትረክብ ኣይትኽእልን ኢኻ እየ ዝብል ዘለኹ። ኣነ እቲ ናይ ህይወት ዝረኣኽዎ ብህይወተይ እየ ዝምርኮስ። ኣነ ሰብ ዝበለኒ ኣይኮንኩን ዝምርኮስ። ኣነ ሲ እዛ ህይወት እዚኣ ንሪኣ ዘለና ንሓንቲ ጓል ኣፍቂርካያ ሲ ወይ ገሊኣ ምስ ሱዳናውያን ኣፍቃሪ ይህልዋ፣ ገሊኣ ክትጅብጀብ ጸኒሓ፣ ንዓኻ ኸኣ ከም ኣፍቃሪኻ ትጽበረካ ወይ ምስ ዓረብ ገለ ደጊሳ ተርዳን፣ ንስኻ ኸኣ ተርዳን፣ ከም ህዝብና ንዓና ነቲ ህዝብና ተርዳን ካይዛረበልና ካየዕልለና ኢለን ምስ ካልእ ድቅሳ። እወ፣ ኮካይን ገለ ወሲደን ንፈልጣ ኣለና፣ ኖርማል እዩ። ከምኡ ይኮንኩ ዝብለካ ዘለኹ። በቃ እቲ ህዝቢ፣ ዋ፣ እንታይ ትብል ኣለኹም ንዓይ? እንታይ ትብል ኣለኻ ንዓይ? እንታይ ይብል ኣለዉ ንዓይ? እንታይ ማለት? ጓለይ እንድያ ዓርኪ ሒዛሲ ሎሚ ሳልሳይ ግዜ ፍየል ሰደላ ኣሎ ሕስም ትርኢት። ኣብ ገዛ ሊበሪ ንገብረላ። ደሊበሪ ሊበሪ። እንታይ እዚ ጉዳይ? ደሓን ትመስል ዘሎ ኣንፈቱ ደኣኒ። ውይ። እንታይ ትበልዎ ደኣ እቲ? ሓደ ጻዕዳ መጺኡ ጽሕዋ። ኣደ እንታይ ኢለኒ? እንታይ ነይሩ? በልኮስ። ፍየር እዚ ንፍየር ንዓኺ። ንመን ንዓይ? ኖ፣ ኖ፣ ኣያ ዲኺ ኢሉኒ። ዳእ ማማ እያ ሓባ ጥራይ ኢለ። ኣብዚ እሾኽ መቐበልኩማ ነዛ ጓለይ። ኣዲ። ኣድዮ፣ ኣዲ ኣዝማሪኖ፣ ጓል ኣዝማሪኖ፣ ኣዚ ስታይል 18 ዓመት ገይራ ሳልሳይ ግዜ ፍየር ሂብዋ። ወልቶ መዓረ፣ ዜጎ ኣይነግርን። ኦይ፣ ዜጋ ኣይነግርን መዓረ። ዋይ፣ ኮፍቶ ናይ ባዕላ መፅያ ኮፍቶ። ገሪምኒ እኮ። እስከ ሰብኣይ ጋልና ከም እንዳለ እዩ። እንታይ? ኣያ መብራህቱ፣ ሻሽፈር፣ ሽሙ ደኣ ቤላ እዩ ዝመስል ዘሎ። ኦ፣ ገለ ዓይነት። ከም ገለ ኢሉ ሰበይተይ ተዘይበፂሕዋ ተዘይተቐቢላቶ ኢሉ ኣብ ቴሌፎን ጽሒፍዎ ኣለዎ። ኣይገርመኩም? ኣይ፣ መባለይ ትግበሮ። መባለይ ጽብቕቲ። ኣይገርመክን? ገሪሙኒ እኮ እዩ ትብል ኣዛዘይ ደኣኒ። ክሳይ ኣዚላቶ ኮይና? እሺ፣ ናዚ ቪድዮ ተኸታተልቲ እስካብ ኸዚ ዝረኣኹሞ ሰባት ብጣዕሚ ቴንክ ዩ። ላይክ ከም ዝገበርኩም እውን ባዕል ሙሉእ ተስፋ እየ። ናይ ሎማዓንቲ ቪድዮና እዚኣ ትመስል ነይራ። ኮመንት ሃልዩኩም ክውሰኽ እኒአዎ፣ ክቕነስ እኒአዎ ትብሉ ነገር ተሃልዩ ምንም ላውዝ ላውዝ ከይበልኩም ኣብ ኮመንት ጸሓፉለይ ጋይስ። ብጣዕሚ እየ ዝፈትወኩም። ባይ ባይ።